ናይ ምድሓን ካትበ ርያያ ሙዓይነይ ናይ ምድሓን ካትበ ርያያ ሙዓይነይ ከመስግን የገና ከመስግን የገና ምሉ ዘመነይ ናይ ምድሓን ካትበ በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዘይነጽሐ ቤት መቅደስ ጉዕዞ ናይቲ ንኸዶ መንገዲ ንውሓቱ ብዘየገድስ ክጅምር ከሎ ግን ብሓንቲ ስጉምቲ ዝጅምር ከይጀመርካ ምኻድ ከይከድካውን ምብጻሕ የለን። ትንሰርሖ ህንፃ ክንደይ ደርቢ ክንገብረሉ ኢና፣ ከመይ ዓይነት አሰራርሓ ጌርና ክንሃንጾ ኢና፣ እንታይ ዓይነት ሕብሪ ክህልዎ እዩ ንዝብል ኣብ ሓሳብና ቀሚጥና ጉዕዞ መስርሕ ህንፀት መሰረት ክጅምር ስለ ዘለዎ መሬት ኩዒትና ክንጅምሮ ግድን እዩ። እቲ ካብ መሰረቱ ዘይተዓየ ቤት ግና ኣዋድቆኡ ኣዝዩ ክፉእ ይኸውን እሞ ነቶም መጽለሊ ዝኸውን ቤት ኣለና ብምባል ክዕርፉ ዝመፁ ፀቂጡ ከቢድ ሓደጋ ወዲቑ ኣደዳሞትን መቕሰልትን ክገብሮም ይኽእል እዩ። ኣብ ክርስቲያናዊ ህይወትና እውን ከምኡ እዩ። ስለምንታይ ናብ ንእሽቶ ፈተና ንድሕሪት ንምለስ? ኣብ ትዕግስትን ተጸማምነትን ዘለና ጠማምታ ከመይ እዩ? መሰረትና ኣበይ ዘሎ? ጽኑዕ መሰረትን ነዊሕ ረአን ኣለና ዶ? ኣጀማምራና ከመይ ክኸውን እዩ ዝግብኦ ንፈልጥ ዲና? ናይ ሓደ ክርስቲያን ተስፋን ራእን ናይ መወዳእታ ዕላማን መንግስቲ እግዚአብሔር እንተደኣ ኮይና ናብኣ ንምእታው ዝግበር ገድሊ ፈሊጡ ከይተሓለለ ክጋደል ክግደድ እዩ። ስለዚ ኣብ ዘይፀዓርካሉ ምብላዕ ስለ ዘይከኣል ክትፅዕርን ክትጋደድን ግድን ይኸውን። ናይ ኣብይ ጾም ሳልሳይ ሰሙን ምኩራብ ብምባል እያ ትፍለጥ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክብሩ ንስሙ ይኹን አንጽሖተ ቤተ መቅደስ ኣብ ዝፈጸመሉ ማለት ቤት መቅደስ ካብቲ ኣብ ዙርያኣን ኣብ ውሽጣን ኣትዩ ዝነበረ ኢመንፈሳዊ ተግባራት ከም ዘንጽሃን ከም ዘጽራያን ዝንገረሉ ሰሙን እዩ። ቤት መቅደስ ክንብል ከለና እቲ ብዝተፈላለየ መልክዕ ብእምኒ ብጡብ ብብሊኮቲ ካልኦትን ዝህነጽ ቤት መቅደስ ኣሎ። ናይ ምእመናን ሕብረት ናይ ምእመናን ጉባኤ ቤት መቅደስ ይበሃል እዩ። ሰብነትና እውን ቤት መቅደስ ኣምላኽ እያ። ብዛዕባ ቤት መቅደስ ክዝረብ ከሎ ዝበዝሐ ሰብ ዝዛረበሉ ብዛዕባ እቲ ህንፃ ቤት መቅደስን ኣብ ውሽጣ ዝከናወን ጉዳያትን እዩ ዝዛረብ። ናብኣ ዝኸይድን ዘይከይድን ከዓ ኩሉ ኣፉ ዘዝሃቦ ይዛረብ። ስርዓት ተጣሒሱ ኣገልገልታ በዲሎም ኣገልግሎት ተቐኒሱ ብዓብዪ ቤት መቅደስ ረኺሱ ክሳዕ ምባል ዝበፅሑን ኣዝዮም ብዙሓት እዩ። መስርሕ ምህናፅ ቤት መቅደስ መስርሕ ምንጻሕ ቤት መቅደስ ዝጅመር ካበይ እዩ? ከም ቱካ ብዛዕባ ቆርበት ዝምሰል እዛ ቆርበት መዓስ እያ ተቐዲዳ ኣብ መንፈሓ ዶ ወይስ ኣብ መጥበሓ ዝብል ሓታቲ ምስ መፀ ኣብ መንፈሓ ኣይኮነን ኣብ መጥበሓ ደኣ ዝብል መልሲ ተዋህቦ። እቲ ኣብታ ህንፃ ቤት መቅደስ ማለት ኣብታ ህንፃ ቤተ ክርስቲያን ዝካናወን ኢመንፈሳዊ ተግባራትን ዘይስርዓታዊ መገድታትን ደኣ ካበይ መፀ? መን ከኣምፅኦ? ከኣቱኸ መን ኣፍቀደሉ ዝብል ለባም ሕቶ የድሊ እዩ። ምልስ እስከ ንበል ቶም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጨጉራፍ ተቲዑ መናብርቶምን ጠረጴዛታቶምን እናገልበጠ ዘውፅኦም አይሁዳውያን ቅድሚ ኣብቲ መቅደስ መፅዮም ናይ ንግዲ ጉዳያቶም ብግብር ምስላጦም ብሓሳብን ብቃልን ወዲኦሞ ከም ዝመፁ ርዱ እዩ።
ምክንያቱ ሓደ ነገር ንምግባር ክንጅምር ከለና ንሓስቦ እሞ ተዛሪብና ከዓ ናብ ግብሪ ንኸይድ እቲ መቅደስ ባዕሉ ዘምጽኦ ረክሰት ኮነ ዘይመንፈሳዊ ተግባር የለን መሊስና ሕጂ እቲ ኣብታ ቤት መቅደስን ኣብ ኣዝካናውን መንፈሳዊ ተግባራትን ዘይሰርዓታዊ መገድታትን ካበይ መጸ መን ከምጽኦ ካኣቱኸ መን ኣፍቀደሉ ኢልና ንነፍስና ንሕተት ብላይ ካኣቶም ስርዓት ተጣሒሱ ኣገልግሎታት ተቐኒሱ ቤት መቅደሳ ረኺሱ ብምባል እንዛረብ እቲ መልሲ ግን እዚዩ እቲ ዘይነጽህ ቤት መቅደስ ምስቲ ዘይንጹህ ኣተሓሳስብኡን ቃላቱን ተግባራቱን ኣብቲ ንጹህ ቤት መቅደስ ስለዝኣተወ እቶም ዘይነጽሁ ኣይሁዳውያን ካብቲ ዘይነጽህ ኣተሓሳስብኦም ዘይንጹህ ተግባራቶም ተወሊዱስ ኣብቲ ንጹህ ቤት መቅደስ ኣትዩ ኢና ኢና ከምቲ ዘማራይ ዳዊት ምስ ጠዋይ ትጠዊ ምስ ንጹህ ትነጽህ ዝበሎ ይኸውን ኣሎ ማለት እዩ ሚዛን ሓንቲ ሃገር ዝልካዕ በቶም ኣብቲ ሃገር ዘለዉ ህዝብታት እዩ ናይ ቤት መቅደስ ጉዳይ እውን ዋላ እኳ ብናይ ሰባት ድኻም ክትምዘን ዘይግባእ እንተነበረ በቶም ኣብ ውሽጥን ኣብ ዙርያን ቤት መቅደስ ዘለዉ ማለት ጳጳሳት መነኮሳት ካህናት ዲያቆናት ምእመናትን እትልክዓሉ ኣጋጣሚ ስለ ዘለና እዩ እዚ ዘይነጽህ ቤት መቅደስ ደኣ መን ዘርኮሰ ቤት መቅደስ እዩ ብዙሕ ግዜ ብዛዕባ ምንጻህን ዘይምንጻህን ናይታ ቤት መቅደስ ዝኾነት ሰብነትና ረሲዕና ብዛዕባተን ዝዓበያ ህንጻ ቤት መቅደስን ጉባኤ ምእመናንን ኢና ንዛረብ ግን ከምኡ ዲ ክኸውን ዝግባእ ኣይኮነን እቲ ኣቀዲመ ጉዕዞ ናይቲ ንኸዶ መንገዲ ንውሓቱ ብዘየገድስ ክጅምር ከሎ ግን ብሓንቲ ስጉምቲ ዝጅምር ከይጀመርካ ምኻድ ከይከድካውን ምብጻሕ የለን እቲ ንሰርሖ ህንጻ ክንደይ ደርቢ ክንገብረሉ ኢና ከመይ ዓይነት ኣሰራርሓ ጌርና ኢና ክንሃንጾ እንታይ ዓይነት ሕብሪ ክህልዎ እዩ ኢልና ኣብ ሓሳብና ኣቐሚጥና ጉዕዞ መስርሕ ህንጸት መሰረት ክጅምር ስለ ዘለዎ መሬት ኩዒትና ክንጅምሮ ግድን እዩ እቲ ካብ መሰረቱ ዘይጠዓየ ቤት ግና ኣዋዳድቑ ኣዝዩ ክፉእ ይኸውን ጥራይ ዘይኮነስ ነቶም መጽለሊ ዝኸውን ቤት ኣለና ብምባል ክዕርፉ ዝመጹ ጠቂጡ ከቢድ ሓደጋ ኣውዲቑ ኣደዳ ናይ ሞትን መቕሰልትን ክገብሮም ይኽእል እዩ ብምባል ዝቐረበ ኣባሃላ እምበኣር ነቲ መስርሕ ምህናጽ ቤት መቅደስ ከመይ ክኸውን ከም ዝግብኦ ዘብር ምሳሌያዊ ሓሳብ እታ ናይ ኣምላኽ ቤት መቅደስ ዝኾነት ሰብነትና ናይተን ዓበይቲ ቤት መቅደሳት ማለት ናይታ ህንጻ ቤተ ክርስቲያንን ጉባኤ ምእመናንን መሰረት ጌርና እንተሓሲብናያ ሂደትን ዕብየትን ንጽህናን ልዕልናን ስፍሓትን ሰላምን ዓወትን ናይተን ዓበይቲ ቤት መቅደሳት ማለት ህንጻ ቤተ ክርስቲያንን ጉባኤ ምእመናንን ንምርግጋጽ ርሑቕ ምኻድ ብዙሕ ምድካም የድልዮን እቲ መሰረቱ ዝጸንዐ ቤት ውሕጅ ምጻእ ንፋስ ወይ ንንፈስ ከም ዘይፍርሶ ንዓአን እውን ከምኡ እዩ እግዚአብሔር ንመቅደሱ ዝኾነት ሰብነትና ዘርክሱ ግብረ ስጋ ዝተባህሉ መንዝርና ዝርጋን ኣምልኾ ጣዖት ጥንቁልና ጽልኢ ባእሲ ቅንኢ ቁጣዓ ገዛእ ርእስኻ ምፍታው ምፍልላይ መናፍቕነት ስኽራንን ጓይላን ካልኦትን ኣርሒቑ ናይ መንፈስ ቅዱስ ፍረ ብዝኾኑ ፍቕሪ ሓጎስ ሰላም ትዕግስቲ ልግሲ ሕያውነት እምነት ለውሃትን ርእስኻ ምግታእን ኣጥሪና ክንነብር ይሓግዘና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ናይ ምድሓን ከጥበብ ርያያ ሙዓይነይ ናይ ምድሓን ከጥበብ ርያያ ሙዓይነይ ክምስግን
የገና ተመስግን የገና ምሉ ዘመነ